ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድን ላዕለዎት ሓለፍቲ ስራሕ መንግስትን ኣብ ከተማ ሞጆ ዝተሃነጸ ፋብሪካ መፍረዪ ሴራሚክ ግራንዴር መሪቖም። መንግስቲ መናእሰይ ኣብ ሃገራዊ ብልጽግና ተረባሕቲ ንክኾኑ ብርክት ዝበሉ ስራሕትታት የሳልጥ ኣሎ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ካብ ወጻኢ፣ ዘተ ኒውክሌር ሕቡራት መንግስታት ብዘይ ዝኾነ ስምምዕ ከም ዝተዛዘመ ተገሊጹ። ዕለተ ቀዳም 15 ግንቦት 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድን ላዕለዎት ሓለፍቲ ስራሕ መንግስትን ኣብ ከተማ ሞጆ ዝተሃነጸ ፋብሪካ መፍረዪ ሴራሚክ ግራንዴር መሪቖም ከፊቶም። ብግራንዴር ሴራሚክ ማኑፋክቸሪንግ ሓላፍነቱ ዝተወሰነ ውልቀ ማሕበር ዝተሃነጸ እቲ ፋብሪካ መሰረተ ልምዓቱ ኣብ 300,000 ካሬ ሜትር ቦታ ዝዓረፈ ዓለም ለኸ ደረጃ ዝሓለወ ናይ ሴራሚክን ፖርሲሌን መፍረዪ መህነፅን ፋብሪካ እንትኸውን፣ ካብ ምድላው ትልምን መሬትን ክሳብ ሙሉእ ስራሕ ምጅማር ዝወሰዶ እዋን 9 ኣዋርሕ ጥራሕ እዩ። ኣብዚ ሕዚ እዋን 60 እንትባዛሕ 60 ሴንቲሜትሮ ናይ ሴራሚክ መንፀፋት ብስፍሓት ምፍራይ ዝጀመረ እቲ ፋብሪካ፣ ኣብ ዝቕፅሉ 2 ኣዋርሕ ናይ ፍርያት ዓይነታቱ ብምስፋሕ 80 ትባዛሕ ብ80፣ 60 ትባዛሕ ብ120፣ 70 ትባዛሕ ብ140 ሴንቲሜትርን 80 ትባዛሕ ብ160 መጠን ዘለዎም ናይ መንፀፍ ዓይነታት፣ ከምኡውን ብርኪ ፅሬቶም ብብርኪ ኣውሮፓ ዘማልኡ ናይ ፖርሲሌን ፍርያታት ክጅምር እዩ ዝብል ትፅቢት ኣሎ። ልዕሊ 2 ቢልዮን ብር መዋእለ ንዋይ ፈሰስ ዝተገብረሉ እቲ ፋብሪካ ኣብ ኢትዮጵያ ናይ ኢንዱስትሪ ስግግር ጉዕዞ ልዑል ምዕራፍ ዘርኣየ ፍጻመ እዩ ተባሂሉ። ብተዛማዲ ዜና ነቲ ምርቓት ጠሚቶም ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ኣካል ጉዕዞ ልምዓት ኣፍረይቲ ኢንዱስትሪና ዝኾነ ጎስጓስ ኢትዮጵያ ተፍሪ ልዑል ኣብነት ዝኾነ ፋብሪካ ሴራሚክ ግራንዴር ሎሚ ተመሪቑ ኣገልግሎት ጀሚሩ ኣሎ ኢሎም። ቁልፊ ሃገራዊ ግደ ዘለዎ ተመሳሰልቲ ፋብሪካታት ህንፀቶም ዓለም ለኸ ኢንቨስትመንታት ብምስሓብ ኣብ መላእ ሃገር ተጠናኺሩ ከም ዝቕፅል ብተግባር ዘረጋገፀ ከም ዝኾነ ኣብሪሆም። እቲ ፋብሪካ ዓለም ለኸ ረቋሕን ተወዳዳርነትን ዘማልአ ፍርያታት ከም ዘቕርብ ገሊፆም። ንፍርያት ዘድልዩ ጥረ ኣቕሑ ልዕሊ 80 ሚእታዊት ካብ ውሽጢ ዓዲ ዓቕሚ ከም ዝረክብ ሓቢሮም። እዚ ዓወት ኢትዮጵያ ባዕላ ሃፍቲ ተፈጥሮን ዓሚቝ ጸጋን ናይ ምጥቃም ብቕዓታ ካብ ምህናጽ ብተወሳኺ፣ ካብ ወጻኢ ዝኣትዉ ፍርያታት ዘሎ ጽግዕተኝነት ብልዑል ብርኪ ከም ዝንኪ እቶም ቀዳማይ ሚኒስትር ገሊጾም። ኣብ ከተማ ሃዋሳ ንኣባላትን ቆምቲ ሲቪል ሰራሕተኛታትን ሰራዊት ምክልኻል ሃገር ዝተሃንጹ 232 ሓበራዊ መንበሪ ኣባይቲ ንተጠቀምቲ ተመሓላሊፎም። እቶም መንበሪ ኣባይቲ ሚኒስትር ምክልኻል ሃገር ኢንጂነር ኣይሻ መሓመድ ኣብ ዝተረኸባሉ ብዕሊ ተመሪቖም ንተረባሕቲ ከም ዝተመሓላለፉ ተገሊጹ። እቶም ተረባሕቲ ትጽቢት ካብ ዝግበረሎም ሓፈሻዊ ክፍሊት 20 ሚእታዊት ዝዓቆሩ እንትኾኑ፣ ዝተረፈ 80 ሚእታዊት ክፍሊት ድማ ኣብ ዝተናውሐ እዋን ልቓሕ ንክኸፍሉ ምቹእ ኩነታት ከም ዝተፈጠረ ምግላጹ ካብ ሚኒስቴር ምክልኻል ሃገር ዝረኸብናዮ ሓበሬታ ኣረዲኡ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ቀዳማይ ሚኒስትር ኣብይ ኣሕመድን ላዕለዎት ሓለፍቲ ስራሕ መንግስትን ኣብ ከተማ ሞጆ ዝተሃነጸ ፋብሪካ መፍረዪ ሴራሚክ ግራንዴር መሪቖም ከፊቶም። ጌታቸው ባልቻን ዘዋደዱ ጸብጻብ ዳህብ ያሲን። ኢትዮጵያ ብዙሕ ሓይሊ ሰብ፣ ጸጋ ተፈጥሮን ንኢንዳስትሪ ልምዓት ምዕሩይ ኩነታት ዘለዋ ሃገር እኳ ተኾነት፣ ንዘበናት ብዙሓት ምህርቲ ኢንዳስትሪ ካብ ወጻኢ ሃገር ብልዑል ሸርፊ ወጻኢ ክተእቱ ጸኒሓ እያ። ሕዚ ግና ካብ ወጻኢ ምህርትታት ዘሎ ጽግዕተኝነት ምቕያር ዕዉት ጉዕዞ ጀሚራ ኣላ። ቀዳማይ ሚኒስተር ኣብይ ኣሕመድ ኣብ ምብራቕ ዞባ ሸዋ ዝተሃነጸ ግራንዴል ሴራሚክ ፋብሪካ መሪቖም ስራሕ ጀሚሮም። እዚ ዓብዪ ፋብሪካ መስፈርቲ ዓለም ለኸ ጽሬትን ተወዳዳርነትን ዘማልኡ ምህርትታት ሴራሚክ ንዕዳጋ ዘቕርብ እንትኾን፣ ነቲ ምህርቲ ዘድልዩ ጥረ ናውቲ ልዕሊ 80 ሚእታዊ ካብ ውሽጢ ሃገር ዝረክብ እዩ። እዚ ድማ ኢትዮጵያ ኣብ ወጻኢ ሃገር ናውትታት ዘለዋ ጽግዕተኝነት ንኸእክል ዝገብር ዓብዪ ዓወት እዩ። Warshaan kun ji'a 9 keessatti warshaa akkasii dhaabuu danda'uun. እዚ ፋብሪካ ኣብ 9 ኣዋርሕ ተሃኒጹ እዩ ተዛዚሙ። ነዚ ዝኣክል ልዑል ምህርቲ ዘፍሪ ፋብሪካ ሓደ ዓመት ኣብ ዘይመልአ ግዘ ምዝዛም ተኽኢልና፣ ከምዚ ዓይነት 50ን 100ን ፋብሪካታት ምህናጽ ተኽኢልና፣ ክመጽእ ዝኽእል ለውጢ ምግማት ይከኣል እዩ። ሓደ ይኣኽለና ኢልና እንተዘይተዓጊትና፣ ዝበለጸ ተሰሪሕና ውጽኢት ምርካብ ከም እንኽእል ፍሉጥ እዩ። ዝጀመርናዮ ስራሕ ይሕጉስ እዩ፣ ግን ድማ ሕዚ እውን ዝበለጸ ምስራሕን ምትሕብባርን ከም ዘለና እዩ ዘመላኽት። ብቐጻሊ ከም ዝምረቕ ትጽቢት ዝግበረሉ ተመሳሳሊ ፋብሪካ ሴራሚክ፣ ኢትዮጵያ ምህርታ ሙሉእ ብሙሉእ ብውሽጢ ዓዲ ንምትካእ ዘቐመጠቶ ሽቶ ዘዐውት እዩ። Ji'a tokko, ji'a lama booddee kan akkasii kabira. ድሕሪ ሓደ ወይ ክልተ ወርሒ ንደሓር ኣብ ከባቢ ደብረ ብርሃን ዝምረቕ ከምዚ ዝበለ ፋብሪካ ኣሎ። ክልቲኦም ተዛዚሞም ኣብዚ ዓመት ናብ ስራሕ ምእታዎም፣ ካብ ዝመጽእ ዓመት ጀሚሩ ካብ ደገ ንእትዎ ምህርቲ ሴራሚክስ ኣቋሪጽና ብምህርቲ ውሽጢ ዓዲ ሙሉእ ንሙሉእ ክንትክኦ ኢና። እዚ ጽሬት ዘለዎ ምህርቲ እዩ። ነዚ ስራሕ ኣጠናኺርና ክንቅጽል ኢና። ፖሊሲታት ወጺኦም፣ ዝተፈላለዩ ሓገዛት እውን ተገይሮም፣ ሰብ ሃፍቲ ኣባና እምነት ኣሕዲሮም፣ ከምዚ ዝበለ ውጽኢት ምርካብና ሓጎስ ኩላህና እዩ። እንቋዕ ሐጎሰና፣ እዚ ክቕጽል ኣለዎ። ኣብ ዕቤት ቁጠባ ሃገር ልዑል ብጽሒት ዘለዎም ካልኦት ግብኣት ህንጸትን ምህርትታት ፋብሪካ ካብ ውሽጢ ዓዲ ንምትካእ ስልታዊ ኣሰራርሓ ይትግበር ምህላዉ እውን ተገሊጹ። Biyyi kun ijaaramaa jirti. Ijaarama keessatti. እዛ ሃገር ትህነጽ ኣላ። ኣብዚ ህንጸት ውሽጢ ንስራሕቲ መሰረተ ልምዓት ዝኸውን ግብኣት ሙሉእ ንሙሉእ ኣብ ውሽጢ ሃገር ዘይፈሪ እንተኾይኑ፣ ህንጸት ሃገር ክቕጽል ኣይኽእልን። ቅድሚ ሕዚ እቲ ዝለዓለ ሕጽረት ምህርቲ ሲሚንቶ ነይሩ። ካብዚ ተላዒሉ መንግስትና ብዝገበሮ ሓገዝ ብብርኪ ሃገር ዝዓበየ ፋብሪካ ሲሚንቶ ለሚ ተሃኒጹ ዕዳጋ ኣረጋጊኡ እዩ። ይኹን እምበር ድሌት እናወሰኸ ዝኸድ ብምዃኑ ተወሳኺ ኢንቨስትመንት ዝደሊ ብምዃኑ ምስ በዓል ሃፍቲ ዳንጎቴ ብምዝርራብ ናብ ስራሕ ተኣትዩ። ሕዚ ዕጽፊ ዘፍሪ ፋብሪካ ኣብ 4 ወርሒ ክዛዘም እዩ። መኣድን ብረት እውን ኣብ ከባቢ ወለጋ ንምፍራይ ስራሕ ጀሚርና ኢና። Hojiin akka waliigalaa mootummaan naannoo Oromiyaa. ብሓፈሻ መንግስቲ ክልል ኦሮሚያ ኣብዚ ዞባ ዝጀመሮ ስራሕ ዘርእየና ብኩለ መዳይ ዝውገን ዘሎ ተግባር ዕዉት እንትኸውን፣ ኢትዮጵያ ብልጽግና ምዕዋት ከም ትኽእልን ካብ ልመና ምውጻእ ከም እትኽእል ኢሉ እውን ካልኦት ናይ ምሕጋዝ ዓቕሚ ከም ዘለዋ እዩ ዘመላኽት። እዚ ኣብ ምድሪ ሞጆ ኣብ ሓጺር ግዜ ፍረ ዘርአየ ግራንዴር ሰራሚክ ፋብሪካ ልዕልና ኢንዳስትሪ ናይ ጽባሕ ኢትዮጵያ ዘመላኸተ መረጋገጺ እዩ። ማኣዲ ዜናና ይቕጽል ኣሎ። ዜና መረጻ። መንግስቲ መናእሰይ ኣብ ሃገራዊ ብልጽግና ተረባሕቲ ንክኾኑ ብርክት ዝበሉ ስራሕትታት እንዳሳለጠ ከም ዝርከብ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እተን ከንቲባ መልእኽተን ሎሚ መንእሰይ ይምረጽ ኢትዮጵያ ትጽናዕ ኣብ ትሕቲ ዝብል መሪሕ ሓሳብ ኣሰር ብልጽግና ብዝተነበረሉ ፓርክ ኢንዱስትሪ ገላን ጉራ ምስ ካብ መላእ ከተማና ዝተውጻጽኡ መናእሰይ ፕሮግራም ሰልፊ ድጋፍን ወፍሪ መረጻን ኣካይድና ኢለን። ብዛዕባ ተረባሕነት እቲ መንእሰይ ጸገም እናተዛረብና ዘይኮነስ ለይትን ቀትርን እናሰራሕና ነቲ ጸገም ተግባራዊ ምላሽ ካብ ዝሃብናሎምን ተረባሕነቱ ዘረጋገጽናሎምን ስፍራታት ሓደ ኣብ ዝኾነ ፓርክ ኢንዱስትሪ ገላን ጉራ ምስ ልዕሊ 70,000 ዝኾኑ መናእሰይ ከተማና ብስፖርታዊ ምንቅስቃስ ወፍሪ መረጻ ገይርና ኢና ክብላ ገሊጸን። ኣብ ዝሓለፉ 5 ዓመታት ዝሰራሕናዮም ኣሰራት ልምዓት ብልጽግና ኢትዮጵያ ዘይተርፍ ከም ዝኾነ ዝምስክሩ እዮም ኢለን። መንገድና ምድማር መብጽሒና ብልጽግና እዩ፣ ንኢትዮጵያ ናብ መርኣያ ሃገር ክብላ እውን መልእኽተን ዛዚመን። ፓርቲ ብልጽግና ገጽታ ሃገር ዝቐየሩ ጭቡጣት ስራሕቲ ዝሰርሐ ፓርቲ እዩ ክብሉ ኣይተ ኣወሉ ኣብዲ ገሊጾም። ምክትል ርእሰ ምምሕዳር ክልል ኦሮሚያ ኣይተ ኣወሉ ኣብዲ፣ ፓርቲ ብልጽግና ገጽታ ሃገር ዝቐየሩን ንሕቶታት ህዝቢ ምላሽ ዝሃቡን ጭቡጣት ስራሕቲ ዝሰርሐ ፓርቲ እዩ ኢሎም። ኣብ ክልል ኦሮሚያ ዞባ ሰሜን ሸዋ ኣብ ከተማ ፊቼ ጎስጓስ ምረጹኒ ፓርቲ ብልጽግና ተኻይዱ። ኣብቲ ጎስጓስ ዝተረኸቡ ምክትል ርእሰ ምምሕዳር ክልል ኦሮሚያ ኣይተ ኣወሉ ኣብዲ፣ ምርጫ መግለጺ ዲሞክራሲያዊ ስርዓት ምዃኑን ሕብረተሰብ ናይ ባዕሉ መንግስቲ ዝመርጸሉ መድረኽ ምዃኑን ተዛሪቦም። ብልጽግና ፓርቲ መሰረታዊ ሕቶታት ሕብረተሰብ ካብ ምምላስ ብተወሳኺ ንዕቤትን ብልጽግናን እታ ሃገር ጭቡጣት ስራሕቲ ከም ዝሰርሐ ገሊጾም። ኣብቲ ጎስጓስ ምረጹኒ ዝተረኸቡ ነበርቲ ከተማ ፊቼን ከባቢኣን ብልጽግና ፓርቲ ኣብ ኢትዮጵያ ልዑል ለውጢ ዘምጽአ ፓርቲ ብምዃኑ ነቲ ፓርቲ ከም ዝድግፉ ተዛሪቦም። ኣብቲ ጎስጓስ ምረጹኒ ኣዝዩ ልዑል ቁጽሪ ዘለዎ ህዝቢ ከም ዝተረኸበ ጸብጻብ ቤት ጽሕፈት ኮሚኒኬሽን ዞባ ሰሜን ሸዋ ኣረዲኡ። መረጻ መግለጺ ዴሞክራሲያዊነት ምዃኑ ነበርቲ ዞባ ቦረና ገሊጾም። ኣብ ዞባ ቦረና ከተማ ያበሎ ዝነብሩ ነበርቲ መረጻ መግለጺ ዴሞክራሲያዊ ስርዓት ብምዃኑ ኣብ መበል ሸውዓይ ሓፈሻዊ መረጻ ናይ ምምራጽ ዴሞክራሲያዊ መሰሎም ንምጥቃም ተዳልዮም ከም ዘለዉ ገሊጾም። እቶም ነበርቲ ብዝሓዝዎ ካርድ መረጻ ንህንጸት ሃገር፣ ንልምዓትን ሰላምን ዝተግህ ፓርቲ ንምምራጽ ከም ዝተዳለዉ ገሊጾም። መበል ሸውዓይ ሓፈሻዊ መረጻ ነጻ፣ ፍትሓዊ፣ ዴሞክራሲያውን ሰላማውን ኮይኑ ንክዛዘም ናይ ባዕሎም እጃም ንምብርካት ድሉዋት ምዃኖም እውን እቶም ነበርቲ ተዛሪቦም። ካርድ መረጻ ዝወሰዱ ዜጋታት ናይ ሓደ ሰብ ድምጺ ዓብዪ ዋጋ ከም ዘለዎ ተረዲኦም ኣብቲ መረጻ ብንቕሓት ንክሳተፉ እቶም ነበርቲ ጻውዒት ኣቕሪቦም ክብል ጸብጻብ ቤት ጽሕፈት ኮሚኒኬሽን ዞባ ቦረና ኣመላኺቱ። ዜና ዕዳጋ። ቦይንግ ምስ መገዲ ኣየር ኢትዮጵያ ዘለዎ ምትሕብባር ከም ዘጠናኽር ኣፍሊጡ። ላዕለዎት ኣመራርሓ ቦይንግ መበል 80 ዓመት ምስረታ መገዲ ኣየር ኢትዮጵያ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ፕሬዚዳንት ዋና ፈጻሚ ስራሕን ነፈርቲ ኮመርሻል ኩባንያ ቦይንግ ስቴፋኒ ፖፕ፣ ዕዉት ጉዕዞ መገዲ ኣየር ኢትዮጵያ ንተዋሳእቲ ዓውዲ ኣቪዬሽን ብኣብነት ዝርቋሕ እዩ ኢሎን። ብሽም ቦይንግ መላእ ሰራሕተኛታት እቲ ኩባንያን 80 ዓመታት ብመሪሕነት ኣቪዬሽን ስትራቴጂካዊ ምዕባለን ተሸላምን ብምዃን ግልጋሎቱ ንዝቐጸለ መገዲ ኣየር ኢትዮጵያ እንኳዕ ኣብፀሐኩም ኢለን። ቦይንግ ምስ መገዲ ኣየር ኢትዮጵያ ዘለዎ ምትሕብባር ከም ዘጠናኽር እውን እተን ሓላፊት ኣፍሊጠን። ኣብ መወዳእታ ዜና ወጻኢ። ዘተ ኒውክሌር ሕቡራት መንግስታት ብዘይ ዝኾነ ስምምዕ ከም ዝተዛዘመ ተገሊጹ። ኣብ ምስፍሕፋሕ ኒውክሌርን ዕጥቂ ምፍታሕን ዝተነደፉ ሽቶታት ንኣርባዕተ ሰሙናት ክዝቲ ዝጸንሐ ዘተ ኒውክሌር ኣባል ሃገራት ሕቡራት መንግስታት ኣብ ስምምዕ ክበጽሕ ከም ዘይከኣለ ነቲ ዘተ ዝመርሑ ዘለዉ ዲፕሎማት ተዛሪቦም። ፕሬዚደንት እቲ ኮንፈረንስ ቬትናማዊ ዶክተር ሆንግ ቬት፣ እቲ ኮንግረስ ዝከኣሎ ኩሉ ጻዕሪ እኳ እንተገበረ ኣብ ስምምዕ ክበጽሕ ኣብ ዝኽእለሉ ኩነታት ከም ዘየለ ከም ዝተረድኦም ኣብ ኒውዮርክ ንጋዜጠኛታት ገሊጾም። ብወኪል ዜና ኤኤፍፒ ጸኒሑ ኣብ ዝወጸ ንድፊ ጽሑፍ እቲ ጉባኤ ከም ዘቐመጦ፣ ቴህራን ኣጽዋር ኲናት ኒውክሌር ዘይብላ ክትኸውን ከም ዘለዋን ብፍጹም ክተማዕብል ከም ዘይብላን ይሕብር። ተደራደርቲ ነቲ ዓሰርተታት ዓመታት ዝጸንሐ ኣጽዋር ኒውክሌር ምስፍሕፋሕ ኣብ ምግምጋም ዝርከቡ እንትኾኑ፣ 191 ሃገራት እቲ ናይ ኒውክሌር መሳርሕታት ቅድሚ ኣቆጻጽራ ኤውሮጳ 1967 ኣብ ዝሓዘአን ሓሙሽተ ሃገራት ጥራሕ ክውሰን ተሰማሚዐን። ኣብዚ ሕዚ እዋን ቻይና፣ ፈረንሳይ፣ ሩስያ፣ እንግሊዝ፣ ህንዲ፣ ፓኪስታን፣ እስራኤልን ሰሜን ኮርያን መሳርሒ ውግእ ኒውክሌር ዘለወን ሃገራት እየን። ኢንስቲትዩት ዓለም ለኸ ምርምር ሰላም ስቶክሆልም ኣብ ጥሪ 2025 ኣቆጻጽራ ኤውሮጳ ጀሚሩ ኣብ ዓለም ካብ ዘለዉ 12,241 መሳርሒታት ኒውክሌር እቲ 90 ሚእታዊት ኣብ ኢድ ኣሜሪካን ሩስያን ከም ዝርከብ ምግላጹ ጸብጻብ ኣልጀዚራ ኣመላኺቱ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድን ላዕለዎት ሓለፍቲ ስራሕ መንግስትን ኣብ ከተማ ሞጆ ዝተሃነጸ ፋብሪካ መፍረዪ ሴራሚክ ግራንዴር መሪቖም። መንግስቲ መናእሰይ ኣብ ሃገራዊ ብልጽግና ተረባሕቲ ንክኾኑ ብርክት ዝበሉ ስራሕትታት የሳልጥ ከም ዘሎ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ዘተ ኒኩሌር ሕቡራት መንግስታት ብዘይ ዝኾነ ስምምዕ ከም ዝተዛዘመ ተገሊጹ። ክቡራት ተመልከትቲ፣ ሎሚ ዕለተ ቀዳም 15 ግንቦት 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሉ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞም ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።